ዝኸበርኩም ተዓዘብቲ ኢምና ኢንተርቴይንመንት ከመይ ቀኒኹም? ንሎሚ ድማ ንመበል ሳልሳይ ዙር ውድድር ሓፈሻዊ ፍልጠት መጺና ኣለና። ክትዕዘቡና ተስፋ ገብር። ንሎሚ ቀሪብናዮም ዘለና ተወዳደርቲ ድማ መርከብ ጸጋይ፣ ድካና ኣስገዶም፣ ሰነድ ክብሮም እዮም። ስለዚ እንኳዕ ደሓን መጻኹም። ቅድሚ ናብቲ ሕቶታት ምእታውና ቁሩብ ልምምድ ናይ ሕቶ ክንገብር ኢና፣ ደይሕሰብ ማለት እዩ። ድካን ትብል ግን ፍልይቲ ሽም ሰሚዐ እሞ፣ ድካን ካበየናይ ብሄር ትኾኒ? ካብ ትግረ። ትግረ፣ ጽቡቕ። ኣብ ትግረ ንሰምዓላ ሓንቲ ኣብ ግዜ መርዓ ደርፊ እሞኒ፣ ካብኣ ዶ ንእሽተይ መዘናግዒ ከተስምዐና? እንታይ ክደርፍ ማለት ዋላ? ንእሽተይ። ዋላ ክስዕስዕ? ተኽኢል ግዳ ጽቡቕ። ግን ኣብ በሪኽ ክኸድ ኣለኹ መስለኒ፣ ምዝላል ከይኮነኪ። ከይዘልል ዶ? ሸሊላ እምበል ወጠን ልገደል ቅዲታ ቅዲት ጸላም ሳቢ ሰንደል። እንታይ ማለት እዩ ሸሊላ? እስከ ትርጉማ እስከ ንገርና። ሸሊላ እምበል ወጠን ልገደል ቅዲታ ቅዲት ጸላም ሳፊ ሰንደል ክበሃል ከሎ ኣብቲ ብሂል ናይ ትግረሲ እቲ ጨጉራ ዘው ዝበለ ኣብዚ ዝበጽሕ ሸል ሸል እናበላ ክስዕስዓ ከለዋ ተለኻኺአን ጥዑም ጨና በቃ ክጨንወኒ ከሎስ ባህ እዩ ድብለኒ፣ በጃኺ ድረፍለይ ድብላ። ነቲ ወዲ ደስ ንኸተብል ማለት እዩ ዝብልዎ ባህላዊ ደርፊ ናይ ትግረ እዩ። ነቲ ጨጉሪ ድዩ ዋላ ነቲ ነየናይ ጨጉሪ ድዩ? እሱ ነታ ጓል ስለ ዝፈትዋ እንድዩ ብጨጉራ እዩ ዝገልጻ። ጨጉራ ነዊሕ እዩ። ደስ ይብለካ፣ ሸሊል ክስዕስዓለይ ከላ ንምባል ዝብልዎ ደርፊ እዩ። ግርም፣ ጽቡቕ። ኣራበ ደሓን። እሞ ተዓዘብቲ ደስ ኢላቶም ኣላ፣ እስከ ኣሕጽር ኣቢልኪ እታ ደርፊ። ሸሊላ እምበል ወጠን ልገደል ቅዲታ ቅዲት ጸላም ሳፊ ሰንደል። በቃ፣ በቃ፣ እቲ ዝቕጽል ደርፊ እውን ክነሕልፈኪ ኢና ከምዚ። የቐንየለይ። መርከብ፣ ሕቶ ክንሓተካ ኢና። ኣይሕሰብን እዩ። መለማመዲ እዩ ጆ። ፍዝዝ ኢልካ ኣለኻ መስለኒ። እንታይ ዓይነት ሕቶ ትደሊ? ብዛዕባ ምስላታት ኣሎ፣ ሳጓታት ኣሎ፣ ሓፈሻዊ ሕቶታት ኣሎ። ገለ። ሓፈሻዊ ሕቶ፣ ሕራይ። 1 GB ክንደይ ሜጋባይት እዩ? ክንደይ ሜጋባይት? 1 GB 1000 ሜጋባይት ይብለና ኣሎ። ተዓዘብቲ እንታይ ትብሉ? ሓቁ? እንታይ ደኣ ኣሎ? ክንደይ ሜጋባይት? 1 GB 1024 ሜጋባይት። ካብ ገዝኡ መዐቀኒ እዩ። ሕራይ፣ ኣብ መለማመዲ ሕቶታት ኢና ዘለና። ሕጂ ኸኣ ንመርከብ ክብሮም ሓንቲ መላመዲ ሕቶ፣ ሰነድ ክብሮም፣ ይቕሬታ። ንሰነድ ክብሮም ሓንቲ መላመዲ ሕቶ ክሓታ እየ። ክንደይ ክፍሊ ኢኹም ሰነድ? 11። ጽቡቕ። በሊ ካብተን ሓፈሻዊ ሕቶታት ድመረጽክያ ንዓኺ ቀረባ ዝኾነት ማለት እዩ ሓተኪ እየ። ሕራይ። ኣብ ናይ ዓመተ ምህረት 2023 ናይ 12 ክፍሊ ንኽመሃሩ ንሳዋ ወሪዶም ዘለዉ ክንደይ ዙር እዮም? ክልተ ሽሕን ክንደይ? ዓመተ 2022 23 12 ክፍሊ ክዛዝሙ ንሳዋ ወሪዶም ዘለዉ ተምሃሮ ክንደይ ዙር ይበሃሉ? 35። 35። ድካን፣ ደርፊ እንድያ ኣስሚዓትኒ ጸኒሓ። ድካን ናይ ደረፍቲ ሳጓ ክሓተኪ እየ። ኣጆኺ። ብድምጻዊት ታንኪ ትፍለጥ ደራፊት መን ትበሃል? ካብ ድምጺ ታንኪ ፍልይ ኣቢልኪ። ብረኽቲ። ብረኽቲ መን? ብረኽቲ ደሞዝ። ብረኽቲ ደሞዝ ታንኪ። ብረኽቲ ደሞዝ ታንኪ። ደርፊስ ኣብዛ ናይ መርዓ ጥራይ ከተላሚድኪ ማለት እዩ። ብርኽቲ ሽማይ ደሓን ናብቲ ካልእ ሕቶታት መታን ግዜ ከይንወስድ፣ ብርኽቲ ወልደስላሴ ታንኪ ተባሂላ። ሕራይ፣ ናብቲ ስሩዕ ሕቶታትና ክንኣቱ ኢና። ኣብ ኢምና ኢንተርቴይንመንት ኢኹም ዘለኹም ዝኸበርኩም ተዓዘብትና። ናይ ሎሚ ሓፈሻዊ ፍልጠት ውድድርና ድማ ንጅምሮ ኣለና። ተወዳደርቲ ድማ ትሬን ኣግቢርናዮም ኣለና። ስለዚ ድልዋት ኣለዉ። ጽቡቕ ኣሎ ምስትንፋሶም፣ ጽቡቕ ኣሎ ጠማምትኦም። ክንቅጽል ኢና ናብቲ መደባትና ማለት እዩ። ቀዳማይ ተሓታቲ መርከብ ጸጋይ እዩ። ሕጂ ኣርባዕተ ዓይነት ሕቶታት እዩ ዘለና። ሓፈሻዊ ሕቶታት ኣሎ፣ ናይ ሃገር ሕቶታት ኣሎ፣ ናይ ስፖርት ምስ ደረስትን መጽሓፍትን ዝተተሓሓዘ ኣሎ፣ ሕውስዋስ ሕቶታት ድማ ኣሎ። ስለዚ በቲ ናይ ሃገራዊ ሕቶታት ክንጅምር ኢና ማለት እዩ። ኣርባዕተ ሕቶታት ኣለዋ። ቁጽሪ ምረጽ ካብ ሓደ ክሳብ ኣርባዕተ። ቁጽሪ 2። ቁጽሪ 2 መሪጹ ኣሎ መርከብ ጸጋይ። ሕራይ። ካብ መወዳእታ 14 ክፍለ ዘመን ክሳብ 19 ክፍለ ዘመን ነቶም ኣብ ገማግም ባሕሪ ክሳብ ሩባ መረብ ኣብ ዘሎ ከባቢ ዝገዝኡ ዝነበሩ ዝወሃብ ዝነበረ መዓርግ እንታይ ይበሃል? ኣብ ኤርትራ እዩ ማለት እዩ። ገማግም ባሕሪ ክሳብ ሩባ መረብ። ባሕረ ነገስ። ርግጸኛ ዲኻ? ኣዊታት ድዩ ዋላ ርግጸኛ ተደይኮንካ ክትጎድለ? ኣብኡ ትኹን፣ ትኹን ኢልዋ ኣሎ። ባሕሪ ነጋሽ፣ ባሕሪ ነገስታት ተባሂሉ ኸዓ እቲ ንግስነት እዩ ዝፅዋዕ ነይሩ ማለት እዩ። ዳኛ ፅቡቕ ኣለና ዶ? ልክዕ፣ ሙሉእ መልሲ። ሕራይ፣ ካልኣይቲ ተሓታቲት ድማኒ ድካን ኣስገዶም እያ። ሕጂ ክዱካ እንታይ ዳ ጸባዊ? እዚ ኩሉ ድሪፍ ጸኒሐ ክትፍትሕ ኢልና እኳ ኢና ድሪፍና። ኣይተጸወኩን ኣብሽርካ። ኣጆኺ። እሞ ካብዘን ኣብ ሓደ ክሳብ ኣርባዕተ ዘለዋ ቁጽሪ 2 እኳ መሪጽዋ ኣሎ መርከብ። ቁጽሪ 4። ቁጽሪ 4። ኣብ ሳሕል ዝርከብ ነገድ ቤት ኣስገደ መበቆል ካበይ እዩ? ምርጫ ክበኪ እየ። ሀ ጾሮና። ጸናዕ ደግለ። ጸናዕ ደግለ። ምርጫ ከይሃብክዋ መሊሳቶ። ሙሉእ መልሲ። ሙሉእ መልሲ። ስለዚ እቲ ምጽዋጋሲ ንምሕሳባ እዩ ማለት እዩ። ኣጆኺ። ቁጽሪ 4። ሕራይ። ሰነድ ክብሮም። ኣጆኺ 11 ክፍሊ ሕጂ ናይ ማትሪክ ምድላው እንደ እዚኣ ኸዓ ናይ ታሪኽ ሕቶታት እያ ማለት እዩ። ካብኡ እሺ። ክልተን ቁጽሪ 1ን ቁጽሪ 3ን ተሪፈን ኣለዋ። 1። ቁጽሪ 1። ተጋድሎ ሓርነት ኤርትራ ዝኽተሎ ዝነበረ ስትራቴጂ ምቋም ወተሃደራዊ ክፍልታት ማለት ካብ ዞባታት ካበየነይ ሃገር ሰውራ ዝተወስደ ተመክሮ እዩ? ምርጫ ክበኪ። ሕሸኪ ዶ ዋላ ኣልጀርያ። ሀ ሱዳን፣ ለ ኣልጀርያ፣ ሐ ግብጺ፣ መ ንመልሲኣ ናባኺ ገድፋ። ለ ኣልጀርያ። ለ ኣልጀርያ። ሙሉእ መልሲ። እሞ ሕጂ ከዓኒ ናብ ዝቕጽል ሕቶታትና ናይ ስፖርት ዛዕባታት ኢና ከነልዕል ማለት እዩ። በል እስኪ ካብ ሓደ ክሳብ ኣርባዕተ ዘለዋ ሕቶታት ቁጽሪ ምረጽ። ቁጽሪ 2። መርከብ ጸጋይ ቁጽሪ 2 መሪጹ ኣሎ። ኣብ ቱር ዲ ፍራንስ ንፈለማ እዋን ዝተሳተፉ ክልተ ጸለምቲ ኣፍሪቃውያን መነ መን ይበሃሉ? ዳንኤል ተክለሃይማኖት፣ መርሃዊ ቅዱስ። ጽቡቕ ኣሎ ዋላ ከመይ? ርግጸኛ ዲኻ? ጸለምቲ ድዮም ሰም ዳም? ከደረቱ ይመስለኒ። ሙሉእ መልሲ፣ ሙሉእ መልሲ። ሕራይ፣ ናብ ድካን ክንከይድ ኢና። ድካን ገጻ ክፍታሕ ጀሚሩ ኣሎ። ናብ ናይ ስፖርት ውድድር ኣጆኺ፣ ከመይ ኢኺ ስፖርት ሞኒ? ብመጠኑ ደሓን እየ። ኣጆኺ፣ ትጎይ ዝጸናሕኪ ትመስሊ ኣለኺ። ቁጽሪ 3። ቁጽሪ 3። ቲፒ ኦፍ ወይ ከዓ ጃምፕ ቦል ብዝብል ጸወታ ዝፍልም ዓይነት ስፖርት እንታይ ተባሂሉ ይፍለጥ? ኩዕሶ ሰኪዔት ወይ ከዓ ባስኬትቦል። ሓቂ ድዩ? እወ። ርግጸኛ ኢኺ? ሓቂ እዩ። ሙሉእ መልሲ። ሕራይ፣ ሰነድ ክብሮም፣ ቁጽሪ 2ን 3ን ተሓቲተን ኣለዋ። 1ን 4ን ኣለዋ። 4። 4። ክሳብ ሕጂ ዝነኣሰ ሻምፒዮን ልዑል ክብደት ጸወታ ጉስጣ ዓለምና መን እዩ? ዝነኣሰ ክንዳኺ ነይሩ ክኸውን ይኽእል እዩ። ማይክ ታይሰን። ማይክ ታይሰን። ናይ ብሓቂ ድዩ? ኦ፣ ማይክ ታይሰን። ኣሎ ድዩ ሕጂ? ትፈልጥዮ ዲኺ? ወዲ 20 ዓመት ከሎ ጀሚሩ ማለት እዩ። ሙሉእ መልሲ። ሙሉእ መልሲ ማይክ ታይሰን ኮይኑ ኣብ 20 ዓመቱ ጀሚሩ ማለት እዩ። ሕራይ፣ ዝቕጽል ዘሎ ሕቶታት ከኣኒ ናብ መጻሕፍቲ ዝምልከት እዩ። መርከብ ጸጋይ፣ ብኣኻ ክጅምር እየ ሕጂ እውን ቀዳማይ ስለ ዘለኻ ብዝጥቕዕ። ይረኣየካ ኣሎ ድዩ እዚ ሕቶታት? ኣጽኒዕኻ ኢኻ መጺኻ። ቁጽሪ 2 መሪጽካ? ሕራይ በል። ንምረት ስደት እተዘንቱ መግዛእቲ ስኞራ እትብል ልብ ወለዳዊት መጽሓፍ ብመን ተደሪሳ? መግዛእቲ ስኞራ። ገብረ ክርስቶስ ገብረ እግዚኣብሔር። ገብረ እግዚኣብሔር ገብረ ክርስቶስ። ገብረ እግዚኣብሔር ገብረ ክርስቶስ። ገብረ እግዚኣብሔር ደኣ፣ እንዳ ስኞራ ገለ እያ ትብል፣ ምናልባሽ ከምዚ ክሳይ ከይከውን። ሰሚዐያ ነይረ። ኣንቶኒዮ ገለ መለ ከይከውን። ርግጸኛ ዲኻ? ኣዎ፣ ኣነ ምናልባት ገማጢለይን ከይከውን እምበር፣ እሰ። ሕጂ እስከ ድገማ እታ ዝገልጸልካ። ገብረ እግዚኣብሔር ገብረ ክርስቶስ። ገብረ እግዚኣብሔር ገብረ ክርስቶስ። ንሳ እታ ግምጣል እያ፣ እታ ቅንዕቲ? እዚኣ እታ ቅንዕቲ ይመስለኒ። እታ ቅንዕቲ እያ። እሞ እስከ ንተዓዘብቲ ዕድል ክንህቦም ኢና። ኣይመለሳን ማለትካ ድዩ? ቀጽል፣ እታ መልሲ ንገረና። ገብረ እግዚኣብሔር ገብረ መስቀል፣ ሙሉእ መልሲ። ሕጂ ንዳኛ ክሓልፈልካ እያ። ገብረ እግዚኣብሔር ገብረ ክርስቶስ ኢሉ ኣሎ እሞ፣ ነታ ገብረ መስቀል ትሕሰበሉ ዶ ትኸውን? በበይኖም እዮም ግን፣ ወዲ ገብረ ክርስቶስን ወዲ ገብረ መስቀልን ሲ ሓደ ዶ ኾኑ? በበይኖም እዮም። ስም ረኺብዎ ኣሎ፣ ገብረ እግዚኣብሔር ይብለና ኣሎ። እዋ። ዝኽሩ እውን ኣብ ቀረባ ከም ዘሎ ይረኣየካ፣ እቲ ስሙ ሲ ምዝካሩ እዋ። ኣንቢብዋ ዝነበረ እዩ ዝመስል። እሞ ክንደይ ይወስድ? ፍርቂ እንተሃብናዮ ቁኑዕ ከም ዝስማዕ። 2 ነጥቢ ማለት እዩ። 2 ነጥቢ ረኺብካ ኣለኻ፣ ደሓን እዩ፣ ፍትሓዊ እዩ። እዚ ዳኛ ረኺብካ እምበር፣ ወዲ ገብረ ክርስቶስን ወዲ ገብረ መስቀልን ሲ በበይኖም እዮም ክኾኑ። እዋ፣ መርከብ ጸጋይን መርከብ ኣስጎዶምን ሓደ ይኾኑ። ደሓን ግን ፍትሓዊ። ሕራይ፣ ጽቡቕ፣ ጽቡቕ ክሳይ። ሕራይ፣ ድካን ናባኺ። ቁጽሪ ምረጺ፣ ካብ 1 ክሳብ 4፣ ቁጽሪ 2 ተመሪጻ ኣላ። ቁጽሪ 4 ድማ እንተ ቁጽሪ 4። ቆቁጽርኹም ሒዝኩም መስለኒ ከምዚ ክሳይ ጌርኩሞ። ኣብ ልቢ ወለዳዊት ድርሰት በየነ ሃይለ ዘይኮነት፣ ካብ ልቢ ወለዳዊት ድርሰት በየነ ሃይለ ዘይኮነት ፍለ ይብል ኣሎ። ከምርጸኪ እየ። ሀ ዓቢዱ ዶ ትብልዎ? ለ ትጽቢት ባህጉ፣ ሐ ሶፍያ፣ መ ድኳን ተመርህ፣ ረ ንመልሲ ዝተሓድገ ቦታ እዩ። ሐ ሶፍያ። ሐ ሶፍያ። ናይ በየነ ሃይለ ኣይኮነትን እዛ ድርሰት እዚኣ ማለት ድዩ? እዎ። ሕራይ፣ ርግጸኛ ኢኺ? ርግጸኛ እየ ድብል ኣነ። ሕራይ፣ ዕድል እታ ግዜ ክትጥቀምላ ኣይትኽእልን ኢኺ፣ ምርጫ ስለ ዝኾነት። ኣጆኺ ትጸወጊ። ሙሉእ መልሲ። ሓቀይ ክጽወግ። ይቕሬታ። ሕራይ፣ ናብ ሰነድ ሕጂ ኸኣ። ንሰነድ እኳ ድወዳደራ የላ። ኣጆኺ። ካባኺ ተዓበዩ፣ ካባኺ ኣይትፈልጥን እዮም። ኣጆኺ። ምረጺ ቁጽሪ በሊ። 1ን 3ን። 1። 1። ሓደ ዛንታ እትብል ኣብ 1942 ዝተደርሰት ቀዳመይቲ ናይ ትግርኛ ልብ ወለዳዊት መጽሓፍ ብመን ተደሪሳ? ደግመልኪ። ሓደ ዛንታ እትብል ኣብ 1942 ዝተደርሰት ቀዳመይቲ ናይ ትግርኛ ልብ ወለዳዊት መጽሓፍ ብመን ተደሪሳ? ኣይነበርክን እንዲኺ ሽዑ? ገለ ባባ ከዕሊልኪ ተኾይኑ። ነይርኪ ዲኺ? 42። ኣጆኺ፣ ግዜ ኣሎ። 1942። ባባኺ ኸ ነይሩ ድዩ ሽዑ? ኣለምሰገድ ተስፋይ። ኣለምሰገድ ተስፋይ። ርግጸኛ ዲኺ? ኣብታ መልሓስክላ ምሽ? ተኪኤ ተስፋይ። ተኪኤ ተስፋይ። ግዜ ኣኺሉ። ኣባ ገብረ ኢየሱስ ሃይሉ ይበሃሉ። ሕራይ፣ ንቐጽል ሕጂ ናብ መርከቤ። ካብቲ ሕውስዋስ ሕቶታት ናብ ራብዓይ ሕቶ ንኸይድ ኣለና ማለት እዩ። ካብ ቁጽሪ 1 ክሳብ ቁጽሪ 8 ኣሎ። ምረጽ። ቁጽሪ 1፣ ኣጆኻ፣ እታ ፍርቂ ሰኪፋትካ ድያ? ቡን ዝያዳ ዝስተየላ ሃገር መን እያ? ሕጂ ኸኣ ቡን ይቕዳሕ ኣሎ ኣብዚ ጥቓና። ቡን ዝያዳ ዝስተየላ ሃገር? እወ። ብፍንጃል ድዩ፣ ብኩባያ ድዩ? ብዙሕ ዝሰትዩ ኣለዉ ሓደ ዓዲ። ፊንላንድ። ፊንላንድ። ፊንላንድ እያ መሰለኝ። ብኸመይ እዮም ዝሰትይዎ? ብቡሽ፣ ብከምዚ ናትና ብፍንጃል ድዮም ዋላ? ናይዚ ዓዲ መብዛሕትኡ ግዜ እኳ ኣብ ግዜ ካብ ድቃሶም ክትስኡ ከለዉ። እወ። ከምዚ ናትና ሰሪሖም። እዚ ከመይ? ብፍንጃል፣ ብቡሽ፣ ብኬሪ፣ መለሊኽ? ሙሉእ መልሲ፣ ሙሉእ መልሲ። ኣብ ፊንላንድ እዩ። ኣጆኺ ድኳን፣ ናባኺ ኢና። እሺ። ቁጽሪ ምረጺ። ካብ 2 ክሳብ 8 ዘሎ ማለት እዩ። 4። 4። ኣብ ኣፍሪቃ ዝበዝሐ ህዝቢ ዘለዋ ሃገር መን ትበሃል? ናይጄርያ፣ 211 ሚልዮን። ሙሉእ መልሲ። ሕራይ፣ ናብ ሰነድ ክብሮም ከኣ። ቁጽርታት ምረጺ። 6። 6። ካብዞም ዝስዕቡ ዝተፈለየ ኣውጽእ። ዓሊ ዑስማን ቡሪ፣ ዘማት ወዲ እኩድ፣ ተድላ ዑቕቢት፣ ደጃት ካፍል ጓፍር። ካብዚኦም ዝተፈለየ ኣውጽእ። ምረጽ። ምረጽ ሂበኪ ኣለኹ። ደግመለይ። ካብዞም ዝስዕቡ ዝተፈለየ ኣውጽኢ። ሀ ዓሊ ዑስማን ቡሪ፣ ለ ዘማት ወዲ እኩድ፣ ሐ ተድላ ዑቕቢት፣ መ ደጃት ካፍል። ዘማት ወዲ እኩድ። ዘማት ወዲ እኩድ። ኣበይ ትፈልጥዮ? ኣብ ናይ ሻሙናይ ክፍሊ መጽሓፍ። ኣብ ናይ ሻሙናይ ክፍሊ መጽሓፍ። ኣብ ሻሙናይ ኣይበጽሕዋን መስለን። እስከ ንተዓዘብቲ። ጽቡቕ ኣላ፣ ጽቡቕ ኣላ ኢሎም ኣለዉ ተዓዘብቲ። ብናይ ተዓዘብቲ ነጥቢ ዳኛ እንተሂብኪ ብኣ ክነፍቅደልኪ ኢና። እታ መልሲ ግን ብዘይካ ተድላ ዑቕቢት ዝተረፉ ኣንጻር መግዛእቲ ጥልያን ዝቃወሙ ዝነበሩ ኤርትራውያን እዮም ማለት እዩ። ስለዚ እታ መልሲ ተረኽበትን። ኣብ ማትሪክ ግን ከይትጋገያ። መጽያ። ሳይንስ ኣርት ኣይኮንኩን። መጽያ፣ ዋላ ኣብቲ ጀነራል ናውለጅ ኣይትወስድን ኢኻ? ንዐይ ክርእየ እስከ። መጽያ እዚኣ፣ ደሓን ነጊሮምኒ ነይሮም። ተስቲንግ ሰንተር ነጊሮምኒ ነይሮም። እዋ። ማትሪክ። ሕራይ፣ ተወዳደርቲ ብዘርኣይዎ ሓያል ናይ ተወዳዳርነት መንፈስ፣ ገሊኦም እናተጸወጉ፣ ገሊኦም ፍሽኽ እናበሉ ነጥቢ ዋህሊሎም ኣለዉ። ስለዚ ዳኛ ክንደይ ነጥቢ ከም ዘዋህለሉ ክሕብረና እዩ። ቅድም ናብ ዳኛ ክነስግረኩም፣ ዝኸበርኩም ተዓዘብቲ መደብ ኢምና ኢንተርተይንመንት፣ ውድድር ሓፈሻዊ ፍልጠት ሳልሳይ ዙርያ ኣብዚ ተዛዚሙ ኣሎ። ንውጽኢት ናብ ዳኛ ሓበሬታ ክበና እዩ። ድካን 16። ድካን 16። መርከብ 14፣ ሰነድ 8። መርከብ 14፣ ሰነድ 8። ስለዚ በዚ ዝተገብረ ውድድር ሳልሰይቲ ኮይና ዝወጸት ሰነድ ክብሮም እያ። ስለዚ እቲ ካልኣይ ኮይኑ ዝወጸ ኸኣ መርከብ ጸጋይ እዩ። ሳልሳይ ከኣ ድካን ቀዳመይቲ። ኣጆኺ ድካን። ሕራይ፣ ሳልሳይ ዙርያ ውድድር ሓፈሻዊ ፍልጠት ኢምና ኢንተርተይንመንት ኣብዚ ተዛዚሙ ኣሎ። ነዚ መዛዘሚ ድማ ኣዳላዊ ናይቲ መደብ ሃይለ ደብረጽዮን ብልጫ ክዕድለልና እዩ። ሃይለ ደብረጽዮን ዘውጽኦ ዘሎ ከቢድ ወጻኢታት፣ ብጸሓይ ብንፋስ ዝሰርሓ ሰዓት፣ ከምኡ እውን ኩሉ ዓይነት ቋንቋታት ከሕልፍ ዝኽእል ጽሩይ ኢርፎንን እንዳዓደለ እዩ ንቐዳማይን ካልኣይን ዘሰጋግር ዘሎ። ስለዚ እዚ ብልጫታት እዚ ቀሊል ብልጫ ኣይኮነን። ተወዳደርቲ እንኳዕ ኣብዚ ብቅዓኩም። ሃይለ ከዓ ፍልይ ዝበለ ብልጫታት እንዳዳለወ እዩ ዘምጽእ ዘሎ እሞኒ፣ ሃይለ ክትዕድሎም ብልጫ። ጽቡቕ። መጀመርያ ንኩልኩም ተወዳደርቲ ኣዝየ የመስግነኩም። ኣብዚ ናይ ሎሚ ከዓ ድካን ኣስገዶም ቀዳመይቲ፣ መርከብ ጸጋይ ከዓ ካልኣይ ኮንኩም ወፂኹም ኣለኹም። እሞ መጀመርያ እንኳዕ ሓጎሰኩም ንክልቴኹም። ሓጎስ ይሃብካ። ካልኣይ ክትወፅእ ኢልካ ዲኻ መፂኻ ነርካስ ዋላ ቀዳማይ? ኣይ፣ ኣነስ ቀዳማይ ድየ መፂአ፣ ኣጋጣሚ ከም ዝሓሰብካ ኣይኮነን። ድካን፣ ናም። ንክንደይ ኢልኪ ከተበጊስኪ? ኣነ እኮ ካብ ገዛይ ቀዳመይቲ እንደ ተበጊሰ፣ ግን ከፈራርሁኒ ጸኒሖም። ከይተጸወቅኩ በቃ ጸጸውኪ ክብለኒ ጸኒሐ ዝሓወይ። እዚ ኩሉ እንዳደረፍኩሉ ሲ ከማን ኣይተሓጎሰን፣ እንታይ ኮይኑ እንደ። ኖ፣ ኖ፣ ተሓጒሰ እንደ፣ ግን ምእሳርሲ ተኣስርዮ ነርክ እንዲኺ። ሕጂ ብልጫ ምስ ሰማዕኺ ግን ተፈቲሑ ኣሎ። ተሓጒሰ ምሽ? እንኳዕ ክብዚ ቴንክ ዩ፣ ቴንክ ዩ። ኣራይ፣ መርከብ ብኣኻ ክጅምር፣ ካልኣይ ወፂኻ ኣለኻ። እስከ ኢርፎን ይፈቱ ድዩ እዝንኻ? ተኸይሎ። ኣብ ከመይ ኩነታት ኢኻ ትከታተለሉ? ተኸይሎ በሎ። ዝያዳ ግዜ ዝሕሰሉ ግዜ ቅድሚ ዝኾነ ነገር ነግሪሉ ማለት እዩ። ኦኬ። ወይ ከዓ ጉዕዞ። ኣብ ጉዕዞ። ግን ኣይተንውሓዮ። እዘን መፅን ዘለዋ እዘን ሽልማት ኣዳልየን ዘለኹ ኒፖ ዝዓይነተን ምቹኣት ንእዝኒ እየን፣ ዋላ ቤዝ እውን ሕፍስ ዝበለ ድምፂ ኣለወን። ከምቲ ቦስና ናይ ሎሚ ሓታቲ ክብሎ ዝጸናሕካ፣ ብዘይካ ሓንቲ ቋንቋ እያ ዘይተመሓላልፍ እምበር፣ ኩሉ ዓይነት ቋንቋታት የመሓላልፍ። እታ ሓንቲ ቋንቋ ግን ኣይተፈልጠትን ኣላ። ንስኻ ኢኻ ክትፈልጣ ማለት እዩ። እዚ ከምዚ ቋንቋ የመሓላለፈትለይ እንተ ኢልካ፣ ኣብ ዝቕጽል ከም ርእይቶ ክተምጽኦ ትኽእል ኢኻ። ስለዚ ምናልባሽ ግን ኣብ መደቀሲ እየ ዝጥቀመሉ እንዲ ድብል ዘሎ፣ እቶም እንዳደቀሱ ዝሰምዑ ከምዚ ዓይነት ውድድር ክሳተፉ ስለ ዘይክእሉ፣ መደቀሲ እውን ድቃስ ክዘርግ ስለ ዝኽእል፣ በዚ ኣጋጣሚ ኣብ ግዜ ድቃስ እንተዘይተጠቐሙሉ ተመራጺ። ተመራጺ እዩ። ክድቅስ ዘይኮነስ ዝያዳ ክሰምዕ እዩ። ገብረ የሱስን ክስታይ ፈላሊኻ ክሰምዖ፣ ገብረ እግዚኣብሄርን ንኽትፈሊ ከዓኒ ይሕግዝ። ዝያዳ ሓጋዚ ስለ ዝኾነ። ቅድሚ ድቃስ ተለ። ኢድካ ሰላም በለኒ። ኤርፎን በጺሓትካ ኣላ። የቐንየልና ስለ ተሳትፎኻ ነመስግን። ሰኒ ኣለና። ግሩም ኣለኪ። ኣልሓምዱሊላህ። ኮፍ ኣላ እንካ፣ እላ ሓሙስ ሃይባካ ኣለኩ። ተለካ። ሓሙስ ከይትብሊ። እላ፣ እላ። ሽኩራን። ሸሊላ። ሸሊላ እምበል ወጠን። ሸሊላ እምበል ወጠን፣ ወጠን፣ ከላስ። ኦኬ። ባረከላሁ ፊካ። ጅግራ። እሊ ጅግራ ኮፍ ዓላ። ማሻኣላህ፣ ወላሂ ግሩም ኣላ። ግሩም ኣላ? ግሩም ኣላ፣ ማሻኣላህ። ሓፈስኪ? ኣልሓምዱሊላህ፣ ሓፈስኮ ከኣልኩ። ኣዋሌት፣ ኣዋሌት ፈገርኮ ዘ። ፈገርኪ። ኣይዋ። ኦ፣ ግሩም፣ ግሩም፣ ሽኩረን። እሞ የቐንየልና። ሽኩረን። ሰዓት እያ መጽያትኪ ዘላ። ኣይዋ። ሰዓት ናብ ቀዳማይ ወፂኺ፣ ናብ ቀዳማይ፣ ናብ ናይ መወዳእታ ዙር እውን ሓሊፍኪ ስለ ዘለኺ፣ ኣይዋ። ተወሳኺ ሽልማት እውን ክትረኽቢ ኢኺ። ስለዚ የቐንየልና። እሺ፣ የቐንየልና። ብሓጎሰኪ። ሓጎስ ሃብካ። ንመርዓትካ ሰዓት ተገዲሳ እያ። ንመርዓትካ ሰዓት ተገዲሳ እያ። ሸሊላ እምበል ወጠን። እንዳበለት ግዜኣ ክትሕሉ። ሰዓት ክሓልው መርዓት። ዝኸበርኩም ተዓዘብቲ መደብ ኢምና ኢንተርቴይንመንት፣ ሳልሳይ ውድድር ሓፈሻዊ ፍልጠት ተዛዚሙ ኣሎ። ራብዓይ ውድድር ሓፈሻዊ ፍልጠት ክቕጽል እዩ ዝመጽእ ዘሎ ሰሙን። ስለዚ ሼር፣ ላይክ፣ ሳብስክራይብ ኣይትሕመቑ። የቐንየልና። ብሩኽ መዓልቲ።